تستمعون الآن إلى برنامج قضايا إريتريا. السلام عليكم ورحمة الله وبركاته، وصلى الله على نبينا محمد وعلى آله وصحبه أجمعين. ክቡራት ኣሕዋት፣ ብስሚላህ ኢልና ንጀምር ናይ ሎም መዓልቲ ፕሮግራምና። ኣቐዲምና ግን ቅድሚ ፕሮግራምና ምጅማርና፣ ሰሙናዊ ፕሮግራምና ዛዕባታት ኤርትራ፣ ነዛ ሕጽር ዝበለት ጸብጻብ ናይ ውርሻ ትብል ከነስማዓኩም ኢና። ድሕሪኡ ናብ መደብና ክንምለስ ኢና። ውርሻ። ኣላህ ብፍልጠቱን ብጥበቡን ናይ ውርሻ ሕጊ ገይሩ። ነዚ ኣመልኪቱ ኣብ ቁርኣን ኣያት ናይ ውርሻ ሕጊ ኣብ መንጎ ቤተሰብን ውርሻ ዝምልከቶምን ድማ ብጽቡቕ ምክፍፋል ክዕደል ይእዝዝ። ናይ ውርሻ ንብረትን ማልን ከይተወርሰ ወይ ጎደሎ ጌርካ ምሃብን ኣላህ ይኽልክል። ኣቡ ሁረይራ ረዲየላሁ ዓንሁ ረሱል ሰለላሁ ዓለይሂ ወሰለም ከምዚ ኢሎም ይብል፣ ናይ ውርሻ ትምህርቲ ተማሃሩ፣ ንኻልእ ድማ ኣስተምህሩ። ንሱ ናይ ፍልጠት ዝበዝሐ ክፋል እዩ። ብዙሕ ሰብ ዝረስዖ ትምህርቲ ድማ እዩ። እቲ ኣብዛ ዓለምና ኣላህ ካብ ዝስሕቦም ፍልጠታት ናይ መጀመርታ እዩ። እብኒ ማጃ ከም ዘውረዮ። ብርሃን እስልምና ነቲ ወዲ ሰብ ኣብ ድንቁርና ዘመን ዝነበረሉ፣ ጓል ኣንስተይቲ ንህዝባ ካብ ጸላኢ ኣይትከላኸልን ስለ ዝኾነት ኣይትወርስን እያ ዝብል፣ እንተወሪሳ ድማ ሃብትና ናብ እንዳ ሰብኣያ ክኸይድ እዩ ዝብል ምኽንያታት ብምፍጣር ውርሻ ኣይፍቀደላን ንዝብል ተግባሮም ኣፍሪሱ መሰላ ሓልዩ ከም እትወርስ ገይርዋ። ብተወሳኺ ድማ ደቂ መዋቲ ዓቕሚ ኣዳም ዘይበጽሐ ኣይወርስን እዩ ነይሩ። እስላማዊ ሕግታት ብፍላይ ናይ ውርሻ ሕጊ ብዝለዓለን ብዝበለጸን ስርዓት ሕግን ጥበብን ናይ ኣላህ ስብሓንሁ ወተዓላ ዝመጸ እዩ። ብውርሻ ምኽንያት ኣብ መንጎ ገለገለ ቤተሰብ ዝርከብ ዘይምርድዳእን ክሳብ ምቅታልን ዝበጽሕ ኩነታት ክህሉ ይኽእል እዩ። ሸሪዓዊ ናይ ውርሻ ሕጊ ዝመጸ ድማ ነዚ ፍልልያትን ዘይምርድዳእን ደው ንምባል ኮይኑ፣ ነቲ ውርሻ ዝዕድልን ዘከፋፍልን ድማ ንማንም ሰብ ስልጣን ኣይተዋህቦን። ኣላህ ብዝበለጸ ጥበብን ናይ ምክፍፋል ሞራልን ሓልዩ ብጥልቕ ዝበለ ናይ ኣወራርሳ ጥበብ እዩ ገይሩልና። ስለዚ ከምቲ ቅድም ንጓል ኣንስተይቲ ንኸይትወርስ ዝኸልከልዋ፣ ኣብዚ ሎሚ ናይ ስልጣነ ዘመን እቶም ዓበይቲ ምዕቡላት ሃገራት ዝበሃሉ እውን ናይ ውርሻ ሕጊ ጎደሎ ዝኾነ ኣካይዳ ብምኻድ ከምቲ ዝድለ ክሰርዕዎ ኣይከኣሉን። ንሕና ሙስሊሚን ድማ ኣላህ ዝፈረዶ ናይ ውርሻ ሕጊ ከነኽብር ይግባእ። ምኽንያቱ ኣላህ ብጥበቡን ክእለቱን ናይ ሓደ ሰብ ኢድን ድሌትን ከየእተወ ባዕሉ ስለ ዘከፋፈሎ ከነኽብሮ ይግባእ። ክቡራት ሰማዕትና፣ ናብቲ መደብና ተመሊስና ኣለና። ክቡራት ሰማዕትና፣ በዚ ዝስዕብ ናይ ብዙሓን መራኸብታት ናይ ሬድዮ ሰላም ፕሮግራም ክትከታተሉ ትኽእሉ ኢኹም። 0044 79 47 83 14 17 ብዋትስኣፕ ዝኾነ ርእይቶ ተለኩም ወይ ሕቶ ተለኩም ክትጽሕፉልና ትኽእሉ ኢኹም። ከምኡ ናብ ሻሻ ወይ ኣብ ስክሪን ኣሎ ማለት እዩ እዚ ኣድራሻ። ከምኡ ናይልሳት ትከታተሉ 12687 ፍሪኮንሲ ናይልሳት ክትከታተሉ ትኽእሉ ኢኹም። ክቡራት ሰማዕትና፣ መደብና ናይ ሎም መዓልቲ ብዛዕባ ናይ ውርሻ ዝብል ኮይኑ ኣብ ስቱድዮ ምሳይ ሸኽ ብርሃን ስዒድ ኣሎ። ከምኡ እውን ብቪድዮ ኮል ሸኽ ዓብዱልዓዚዝ ዓጣ ኣሎ ምሳይ ማለት እዩ። እንሻኣላህ ናይ ሎም መዓልቲ መደብና ውርሻ፣ ምናልባት እዚ ዘይተተንከፈ ጉዳይ ወይ ተረስዐ ጉዳይ፣ ዝበዝሕ ግዜ ዘይትስእ ጉዳይ ስለ ዝኾነ፣ ውርሻ ክንብል ከለና ኣብ እስልምና እንታይ እዩ ዝብል ክንጅምር ኢና እንሻኣላህ። ሸኽ ብርሃን፣ እንኳዕ ደሓን መጻእካ መጀመርያ። እንኳዕ ደሓን ጸናሕኩም፣ ባረከላሁ ፊኩም። ሸኽ ብርሃን፣ ውርሻ ክበሃል ከሎ ኣብ እስልምና እንታይ ማለት እዩ ውርሻ ክንብል ከለና? بسم الله الرحمن الرحيم. الحمد لله رب العالمين، والصلاة والسلام على نبينا محمد وعلى آله وصحبه ومن اهتدى بهداه واقتفى أثره بإحسان إلى يوم الدين، أما بعد. ውርሻ ማለት ወዲ ሰብ ዝገደፎ ንብረትን ገንዘብን ንቤተሰቡ ብድሕሪኡ ዘለዉ ንምምላክ። እዚ ትምህርቲ እዚ ረቢ ስብሓነ ወተዓላ ኣብ ክቡር ቁርኣኑ ብተፋሲሉ ብድብድቡን ብድምድሙን ብተፋሲሉን ክቡር ጎይታ ኣብ ቁርኣን ዘኪርዎ። ቀደም እቲ ውርሻ ክወርሱ እንከለዉ ወይ ክህቡ እንከለዉ እቶም ሓለፍቲ በቲ ሓሳባቶም፣ በቲ ፍልጠቶም፣ ብሓንጎሎም ዝረኣይዎ ትኽክል ወይ በቲ ዓመፅ ወዙልሚ ሪኦም ብእኡ ይፈርዱ ነይሮም። ስለዚ ወዲ ሰብ ረቢ ስብሓነ ወተዓላ ከቲቡሉ ንኽመውት፣ ምስ ሞተ ገንዘቡ ኣበይ ይኹን? ቀደም ጓል ኣንስተይቲ ትወርስ ኣይነበረትን፣ ንእሽተይ ቆልዓ ይወርስ ኣይነበረን። መን እዩ ዝወርስ ነይሩ? እቶም ዝዋግኡን ብረት ዝስከሙን ገበርትን ሓደግትን ዝነበሩ ንሳቶም ጥራይ እዮም ዝወርሱ ኢሎም ከም ማንም ኣቕሓ ንጓል ኣንስተይቲ ይሓስብዋ ነይሮም። ከምኡ እውን ቆልዓ። ግን ረቢ ስብሓነ ወተዓላ ልኡኹ ምስ ሰደደ ሰይድና መሓመድ ክታብ ቁርኣኑ ምስ ኣውረደ፣ እዚ ነገር እዚ ባዕሉ ክቡር ጎይታ መቓቒልዎ ብፍትሒ፣ ብዓድሊ። ስለዚ እዚ ትርጉም ናይ እንታይ ማለት እዩ ውርሻ? ውርሻ ሰብ እእጃሙ ንኽወስድ፣ ሓደ ካብቲ ቤተሰቡ እንተ ደኣ ሞይቱ፣ እእጃሙ ንኽወስድ በቲ ረቢ ስብሓነ ወተዓላ ዝፈረዶ። እወ። ናይ ዝሞተ ሰብ ማለት። ናይ ዝሞተ ሰብ። ናይ ህሉው ኣይኮነን። ናይ ህሉው ኣይኮነን፣ ናይ ዝሞተ ሰብ። ስለዚ ውርሻ ክንብል ከለና ናይ ዝሞተ ሰብ ዝውረስ ንብረትን፣ እወኒ። ናቱ ገንዘብ ይኹን ዝኾነ። ንብረትን፣ ናም፣ እሱ ማለት እዩ። ስለዚ እዚ ሓደ ካብቲ ኣገዳሲ ነገር ኮይኑ ይርከብ። ንምንታይ? መብዛሕትኡ ግዜ ሰብ ብገንዘብ እዩ ድበኣስ። ወብገንዘብ ኣብ ብዙሕ ክርክር ይኣቱ፣ ክሳዕ ኣብ ምቕታል እውን ዝበጽሕ ኣሎ። እወ። በዚ ምኽንያት እዚ ክቡር ጎይታ ባዕሉ ነዚ ነገር እዚ ኣብ ክቡር ቁርኣኑ ተንቲኑ ዘኪርዎ። ክቡር ጎይታ ይብል፣ ድሕር ደኣ ክንኣቱ ደሊኻና ኣደምሱን ኣብቲ ዝርዝር ክንኣቱ። እወ፣ ድሓር ምናልባት ድሓር ንመጽእ ንኸውን። ግን ቁሩብ ተንኪፍያ ክትሓልፍ ዝደሊ፣ ውርሻ ክበሃል ከሎ ድሕሪ ረሱል ሰለላሁ ዐለይሂ ወሰለም ወይ ብቁርኣን ዝመጻና ትእዛዝ ድዩ ወይስ ቅድሚኡ ዝነበረ? ነቢያት ቅድሚኡ ውርሻታት ነይርዎም? ኣብ ካልኦት፣ ኣብ ሙሳ፣ ሰይድና ሙሳ፣ ዒሳ፣ ኢብራሂም፣ ሃለ እዚ ውርሻታት ነይሩ ዶ ወይሲ ካብ ረሱል ሰለላሁ ዐለይሂ ወሰለም እዩ ጀሚሩ? ዕልሚ የብለይን፣ ትምህርቲ የብለይን ብሰራሓ። ላኪን ግዴታ ይኸውን እቶም ኣንብያ በቲ ረቢ ስብሓነ ወተዓላ ዝኣዘዞ ክፈርዱ። ምክንያቱ እዚ ነገር እዚ ሓደ ካብቲ ኣብ ዓብዪ ሽግር ስለ ደውድቕ ከምዚ ኢሎም ኣንብያ ገዲፎም ዝኽእሉ ኣይመስለንን። ኣነ ዕልሚ የብለይን በዛ ነገር እዚኣ። ግን ነናትና ሸሪዓ ኣለና። لكل جعلنا منكم شرعة ومنهاجا ኢልና ክቡር ጎይታ። ናይ ሰይድና ዒሳ ምንሃጅ ኣለዎ፣ ናይ ሰይድና ሙሳ ምንሃጅ ኣለዎ፣ ከምኡ እውን ናይ ሰይድና መሓመድ ሰለላሁ ዐለይሂ ወሰለም ይፈላለ እዩ። ግን እታ ፈትራ 600 ዓመት ካብ ሰይድና ዒሳ ረቢ ስብሓነ ወተዓላ ንሰማይ ዝወስዶም ስጋዕ ሰይድና መሓመድ ዐለይሂ ሰላም 600 ዓመት እዚ ብውርሻ ይካየድ ነይሩ፣ ብጃሂልያ እዩ ዝካየድ ነይሩ። ብጃሂልያ ከምቲ ከዓ ዝበልኩኻ ንጓል ኣንስተይቲ ይኸልእዋ፣ ከምኡ ንቆልዓ ይኸልእዎ ማለት እዩ። ግን ሕጂ ክንኣቱ ደሊኻና እቲ ረቢ እጃሞም ከመይ ገይሮም ሂብዎም ኣብኡ ከለና ድምድሙ ክንዝክር እንተደሊኻ ክንኣቱ ወይ ከዓ ነታ ነጥብ ስልካ ክንምለስ እንሻላ። ድሓን ናብ ሸኽ ዓብዱልዓዚዝ ዓጣሞ ክንኣቱ። ሸኽ ዓብዱልዓዚዝ ትሰምዓኒ ኣለኻ? ትሰምዓኒ ኣለኻ? نعم، سمعك الله. ኣይዋ። ሸኽ ዓብዱልዓዚዝ ዓጣ፣ ብዛዕባ ውርሻ ክንዛረብ ከለና እስልምና ብኸመይ እዩ ክከፋፈል ገይርዎ? እንታይ እቲ ሕግታት ማለት እዩ? እንታይ እቲ ሕግታት ንደቂ ሰባት ብኸመይ? ምኽንያቱ ቅድሚኡ ዝነበሮ ዝሉም ነይሩ ክኸውን ይኽእል። ብፍላይ ኣብ ደቂ ኣንስትዮ ዝሉም ነይሩ፣ ኣብ ኣቆልዑት እውን ዝሉም ነይሩ። ዘይከፋፈሉ ሕብረተሰብ ነይሮም ማለት እዩ ካብቲ ህዝቢ። እስልምና ነዚታት ሕግታት ስርዓታትን ገይሩ ኣላህ ስብሓን ወተዓላ ንኻልእ ሰብ እውን ዕድል ኣይሃቦን፣ ባዕሉ እዩ ወዚዕዎ ማለት እዩ። ወይ ከመይ ገይሩ ክኸውን ከም ዘሎ ባዕሉ ኣላህ ስብሓን ወተዓላ ገይሩ። እዚ ብዛዕባ እስልምና እንታይ ይብል? بسم الله الرحمن الرحيم. الحمد لله رب العالمين، والصلاة والسلام على أشرف الأنبياء والمرسلين، أما بعد. እዚ ከመስግነኩም ቅድም ይፈቱ። እዚ ኣገዳሲ ዝኾነ ነገር እዩ። ኣብዚ ለብዘበን ድማ ብዙሕ ዘረባ ብዛዕባኡ ይጥቀስ ኣሎ። ብዙሕ ያኒ ጸይቂ ዝኾነ ዘረባ፣ ስለምንታይ ከም ዝኸውን፣ ስለምንታይ ከም ዝኸውን። ንሕና ብዛዕባ ሜራስ እንድሕር ክንዛረብ ደሊና፣ መጀመርታ ነገር ክንብሎ እንደሊ፣ እሱ ድማ እዚ ካብቲ ረቢ ባዕሉ ዝዓደሎ እዩ። ንሰብ ኣይገደፈሉን። ሓታ ንረሱል ሰለላሁ ዐለይሂ ወሰለም ባዕልኻ ዓድሎ ኣይበሉን። ላኪን ኣያት ኣውሪዱ፣ መዓ ኢኑ እቲ ኣያት ዝወረደ ኣብ ሱረት ኒሳእ፣ ዝበዝሕ እቲ ኣያት ኣብ ሱረት ኒሳእ እዩ። ወላኪን ኩሉ ጸብጻብ ዓጺዎ ተቅሪበን። ዳሕራይ እቲ ዝተረፈ ድማ ረሱል ሰለላሁ ዐለይሂ ወሰለም ነጊርና። እንታይ የድልየና ኣብዚ ነገር እዚ? እንድሕር እቲ ነገር ቁሩጽ ኮይኑ፣ ውዱእ ኮይኑ ብረቢ ስብሓነሁ ወተዓላ፣ እንታይ የድልየና? التسليم لله سبحانه وتعالى። ከምቲ ረቢ ስብሓነሁ ወተዓላ ዝበሎ፣ وما كان لمؤمن ولا مؤمنة إذا قضى الله ورسوله أمرا أن يكون لهم الخيرة من أمرهم። لازم التسليم، نسلم بأمر الله سبحانه وتعالى። ድሕሪኡ ከምዚ ክብሎ ዝጸንሐ ሼኽ ቡርሃን وفقه الله፣ ኣብቲ ቅድሚ መብዓት ነቢ ሰለላሁ ዐለይሂ ወሰለም ሰብ ኣብ ጃሂልያ ትቕመጥ ነይራ። ኣብ ጃሂልያ ድማ ንሰበይቲ ንቆልዓ ኣይዋርስዎን ነይሮም። በል እታ ሰበይቲ ከም ኣቕሓ፣ ከም ኣቑሑት፣ ከምዚ ዓራት ዶ ገለ ኮይና ትምቀል ነይራ። ይወስዳ እቲ ሓዋ ወላ ይወስዳ እቲ ሰብኣያ፣ እቲ እንታይ ይበሃል፣ ኩሎም ከምዚ ገይሮም ብዙልሚ ነይሮም። ሕጂ ረቢ ስብሓነሁ ወተዓላ ሸርዒ እንታይ ዝመስል ኣውሪድልና? ኩሉ ዋሕድ እእጃሙ ሂብዎ በቲ ዝግብኦ። ረቢ ስብሓነሁ ወተዓላ ክርኢ ከሎ ድማ እንታይ ይኸውን ኣሎ? ያኒ እቲ ዝበለጸን ዝጸበቐን ኣመቓቕላ እዩ መቒልዎ። ኩሉ ሻዕ ሕጂ ብዛዕባ ዝረብ ከሎ ሕጂ ሒዞሞ ዘለዉ ዝዛረቡ ዘለዉ ብዛዕባ እንታይ እዩ? ብዛዕባ ስለምንታይ ሲ እቲ ሰብኣይ ኣው እታ ሰበይቲ ፍርቂ ብዛዕባ ናይ ፍርቂ ሰብኣይ ትወስድ ኣብቲ ሚራስ ኣው እቲ ሰብኣይ ዕፅፋ ክወስድ ከሎ እሳ ድማ ፍርቂ ትወስድ። እዚ ድማ እንሻኣላህ ሙምኪን ኣብቲ ዝመፅእ ዘሎ ዘረባ ዓሪና ክንፍስሎ ንኽእል። ላኪን ረቢ ስብሓነሁ ወተዓላ ኣዕደል ዝበለፀን ዝማዕረገን ኣመቓቕላን ኣወሃህባን ሂብና። ኩሉ ዋሕድ ዝግብኦ እንታይ ከም ዝግብኦ ኣርእና ረቢ ስብሓነሁ ወተዓላ። እታ ሰበይቲ ክንደይ ከም ትወስድ፣ እታ እንታይ ይበሃል፣ ኩሉ ሻዕ ኣሕዋል ኣለዎ። ብሓደ ወገን ኣይኮነን። ከምዚ እዩ ሚራስ ኢልካ ኩሉ ሻዕ ሲ ንኩሉ ሻዕ ሰብኣይ ዝበዝሕ ዝወስድ ኣይኮነን። ሓንሳእ ኣሎ፣ ብዙሕ ኣሎ በል ሰበይቲ ካብኡ ዝበዝሕ ትወስድ ወይ ክንድኡ ትወስድ ወይ ድማ እሱ ይበልፃ ኣብ ገሊኡ። ስለዚ ሲ ናይ ረቢ ስብሓነሁ ወተዓላ ዝበለፀን ዝፀበቐን እዩ ንብል ንኽእል። ወላሁ ተዓላ። ባረከላሁ ፊክ። ሸኽ ብርሃን፣ እንታይ እዩ እቲ ኣያት ኣብ ቁርኣን ኣላህ ስብሓነሁ ወተዓላ ነዚ ዝገለጸልና ኣያት? ናብኡ ርኢና ድሓር ናብቲ ቀንዲ ሎሚ ዘሎ ጸገማት ናይ ውርሻ ኣብ ዝተፈላለዩ ሕብረተሰብ እንታይ እንታይ ጸገም ኣሎ ንዑ ንምፍታሕ ንገብሮ። ግን ኣያቱን ሚነል ቁርኣን ካብቲ ኣላህ ስብሓነሁ ወተዓላ ክውረስ ከም ዝግብኦ፣ ውርሻ ስቕ ኢሉ ዝኸይድ ነገር ኣይኮነን፣ ክተርፍ የብሉን ወይ ከዓ ጎደሎ እውን ክትህብ የብልካን። ከምኡውን ከይተወረሰ ስቕ ኢሉ ዝጸንሕ ዘይኮነ ክውረስ ኣለዎ፣ ብግቡእ ከዓ ክውረስ ኣለዎ ዝብል ኣያት ናይ ቁርኣን። طيب، مرحبا. علم الميراث፣ ትምህርቲ ናይ ውርሻ፣ ረቢ ስብሓነ ወተዓላ ኣብ ክቡር ቁርኣኑ ዘኪርዎ። እሱ ኸዓ ኣርባዕተ ኣያት ኣብ ሱረት ኒሳእ ረቢ ስብሓነ ወተዓላ ዘኪርወን። ወእዘን ኣርባዕተ ኣያት ንኹሉ ትምህርቲ ናይ ውርሻ ጠቓሊላ ትሕዝ፣ ኣው ጠቓሊለን ይሕዛ። እዘን ኣርባዕተ ኣያት እዚኣተን። ሱነት ነቢ ዓለይሂ ሰላቱ ወሰላም ሓንቲ ነገር ጥራይ ወሲኾም። እወ። ሕጂ እተን ኣርባዕተ ኣያት ሳተን እንታይ እየን? ክቡር ጎይታ ይብል፣ يوصيكم الله في أولادكم للذكر مثل حظ الأنثيين فإن كن نساء فوق اثنتين فلهن ثلثا ما ترك وإن كانت واحدة فلها النصف ولأبويه لكل واحد منهما السدس مما ترك إن كان له ولد وإن لم يكن له ولد وورثه أبواه فلأمه الثلث وإن كان له إخوة فلأمه السدس من بعد وصية يوصى بها أو دين، من بعد وصية يوصى بها أو دين. آباؤكم وأبناؤكم لا تدرون أيهم أقرب لكم نفعا فريضة من الله إن الله كان عليما حكيما. እዚኣ ቀዳመይቲ ኣያ። ካልኣይቲ፣ ولكم نصف ما ترك أزواجكم إن لم يكن لهن ولد فإن كان لهن ولد فلكم الربع مما تركن من بعد وصية يوصين بها أو دين ولهن الربع مما تركتم إن لم يكن لكم ولد فإن كان لكم ولد فلهن الثمن مما تركتم من بعد وصية توصون بها أو دين، أو دين. وإن كان رجل يورث كلالة أو امرأة وله أخ أو أخت فلكل واحد منهما السدس فإن كانوا أكثر من ذلك فهم شركاء في الثلث من بعد وصية توصون بها أو دين غير مضار وصية من الله والله عليم حليم. تلك حدود الله، تلك حدود الله، ومن يطع الله ورسوله يدخله جنات تجري من تحتها الأنهار خالدين فيها ذلك الفوز العظيم. ومن يعص الله ورسوله ويتعد حدوده يدخله نارا خالدا فيها ذلك خالدا فيها وله عذاب مهين. እዚኣ እየን እተን ኣያት። እዘን ሰለስተ ኣያት እየን። እታ ራብዐይቲ ኣብ ኣኽር ሱረት ኒሳእ ትርከብ ማለት እያ። ኣብዚኣተን ረቢ ስብሓን ወተዓላ ዘኪሩ ሰለስተ ነገራት። ቀዳማይ ነገር እቶም ኣህለል ሚራስ እንታይ እዮም ዝበሃሉ? ወረስቲ። ወረስቲ ውላድ። ደቁ። ውላድ። ውላድ። ካብኡ ዝተወልዱ፣ ካብቲ ዝሞተ ዝተወልዱ ማለት። ተወለዱ። ወይ ድማ ኡሱል ይብልዎም። ሕጂ እቲ ዝተወልደ ክንብል ከለና ሰብኣይ እዩ። ብዛዕባ ሰብኣይ ኢና ንዛረብ ዘለና። ሰበይቲ እንድሕር ሞይታ ምስ ኣለዋ ድዩ? ያኒ ውላድ ንሕና ሕጂ ክበሃል እንከሎ ደቂ እቲ ሰብኣይ ማለት እዮም። ደቂ እቲ ሰብኣይ፣ ደቂ ኣንስትዮ ይኹኑ ደቂ ተባዕትዮ ውላድ። يوصيكم الله في أولادكم ክብል ከሎ፣ ኣወላን እዚ ወስያ ናይ ረቢ ከም ምዃኑ ከነንተብህ ይግብኣና። ወስያ፣ ያኒ ረቢ ዓለሚን ስብሓን ወተዓላ ይላበወልና ኣሎ። ወትእዛዙን ወስያቱን ክነኽብር ይግብኣና። ወስያ። يوصيكم الله في أولادكم ኢሉ። ኣልወለድ ክበሃል እንከሎ ንወዲ ተባዕታይን ንጓል ኣንስተይተይን ዝእቱ እዩ። ኣብናእ ተልካ ኣብ ደቂ ተባዕትዮ ከይዱ፣ በናት ተልካ ከዓ ደቂ ኣንስትዮ ተኸይዱ። يوصيكم الله في أولادكم للذكر مثل حظ الأنثيين። እዚ ርኤ ፍርዲ ናይ ክቡር ጎይታ። ሓደ ወዲ ተባዕታይ ክንዲ ናይ ክልተ ጓል ኣንስተይቲ እዩ ዝወስድ። እዚ ፍርዲ ናይ ክቡር ጎይታ እዩ። ፍርቂ ትወስድ እሳ ማለት እዩ። ንሱ ምሉእ ክወስድ ኣይዋ፣ ከሎ። ንሱ ምሉእ። ወይ ንሱ ክልተ ሰሃም ክወስድ እንከሎ፣ ንሱ ሓደ ሰሃም፣ ንሱ ናይ ክልተ ሰሃም ወስድ፣ ክንዲ እሳ ትወስዶ። واضح على كل حال። هل حكمة في هذا؟ ሕክማ ናይዚ ምስ ኣብኡ ከለኻ እግሪ መንገድኻ ማለት እወ፣ ሕክማ ናይዚ፣ ኣወለን ንሕና ከም መጠን ባሮት ናይ ክቡር ጎይታ፣ ሕክማ ንፍለጥ ኣይንፍለጥ መርሓባ ኢልና ኢና ክንቅበል ዝግብኣና። እዚኣ ኣገዳሲት ነገር እያ። ክቡር ጎይታ ይብል፣ وما كان المؤمنون إذا دعوا إلى الله ورسوله ليحكم بينهم وما كان قول المؤمنين إذا دعوا إلى الله ورسوله ليحكم بينهم إلا أن يقولوا سمعنا وأطعنا. ክንምለሰካ እየ፣ ሸኽ ብርሃን፣ ምናልባት ታሽሙላትና። እወ፣ መሰጋገሪ ኣላትና። ኮንትሮል ከምኡ ብላ ኣሎ። መሰጋገሪ ንምጻእ፣ እንሻኣላህ፣ ድሕሪ እዚኣ፣ ድሕሪ መሰጋገሪ ክምለሰኩም እየ። ባረከላሁ ፊኩም። መራኸቢ ብዙሃን ኣብ ፍሉይ ዘመንን እዋንን ዝተወልደ ዘይኮነስ፣ ኣብ ዝሓለፉ ዘመናት ናይ ሕጂ ዘሎ ስልጣነን መራኸቢ ብዙሃን ዘይዓብለሎ ዘመን ኣይነበረን። ካብዚ ተበጊሳ ራድዮ ሰላም ብኹሉ ናይ ብዙሃን መራኸብታት ብመገዲ ማዕበላት ሬድዮ፣ ዲጂታላዊ ሳተላይትን ናይ ቀጥታ ፈነወ መድረኻትን ኣንድሮይድን ከምኡ እውን ሓፈሻዊ ምድላዋት ዜና ድምፅን እትውንን ኮይና ኣብ ጉዳይ ኤርትራ እትግደስ መርበብ እያ። ን24 ሰዓት ብዘይ ምቁራጽ ብቋንቋ ትግርኛን ዓረብኛን መደባታ ትፍኑ። ራድዮ ሰላም ንመላእ ሕብረተሰብ ኤርትራ ዘስተምህርን ምስ ኩሉ ጉዳያቶም ዝዋሳእን ሰላም ክሰፍንን ንቕሓት ክሕድስን ይዋሳእ። ብኹሉ ኤሌክትሮኒክ መገድታት ብመገዲ ማዕበላት ራድዮ፣ ዲጂታላዊ ሳተላይትን ኣቢሉ ይፍነው። ዕላማና ሰላምን ምክኣልን ተጻዋርነትን ሓቢርካ ናይ ምንባርን ክሰፍን ይሰርሕ። ናይ እስልምና ክብርታት፣ ሞራልን ጽቡቕ ባህላዊ ክብርታትን ምዝርጋሕ፣ ናይ ጓል ኣንስተይቲ ክብረትን ኣብ ሕብረተሰብ ዘለዋ ዓብዪ ግደ ብምዃኑ ብጉዳያን ጓል ኣንስተይትን ኣቆልዑትን መንእሰያትን ከምኡውን ዕድመ ዝደፍኡ ፍሉይ ምክንኻን ክግበረሎም ይጽዕር። ንሃገራዊ ምዕባለ ምሕጋዝን ዓረብ ቋንቋ ምስትምሃርን ኣንጻር ድኽነትን ድንቁርናን ምቅላስን። ራድዮ ሰላም በዚ ዘስዕብ ናይ ብዙሃን መራኸብታት ድሮ ፈነውኡ ጀሚሩ ኣሎ። ብሳተላይት ናይል ሳት 12687 ፍሪኮንሲ ይፍነው። ብመገዲ ኣንድሮይድ ኣፕልን ብመርበብ ኢንተርኔትን salammedia61.com ይፍነው። ብኹሉ መገድታት መራኸቢ ብዙሃን ይፍነው። ራድዮ ሰላም ንሰላምን ንስኒትን። تستمعون الآن إلى برنامج قضايا إريتريا. السلام عليكم ورحمة الله وبركاته። ተመሊሰኩም ኣለኹ ክቡራት ሰማዕትና። ሸኽ ብርሃን ዓንተ ወይ ቆሪፀካ ነይረ፣ ይቕሬታ። ክትምልእ ትኽእል ኢኻ። ሕጂ ውራሳ ናብ ደቁ በፂሕና ኣለና ማለት እዩ። ደቁ ከመይ ገይሮም ከም ዝወርሱ። ፍዕለን ናይ ውርሻ ሕጊ ነዊሕን ገፊሕን እዩ። ብሓንቲ ኣብ መደብ ዝውዳእ ኣይመስለንን። ግን ንሕና ኣጠቓላሊ ሕጂ እቲ ዝረኣይ ኣብቲ ሕብረተሰብ ጌጋታት ሲ እንታይ ክገብር ከም ዘለዎ ኣተኪርና ተነብል ፅቡቕ ነይሩ መስለኒ። ሕራይ ፅቡቕ። ንሕና በስ ኣብኡ ከለኹ፣ ቅልጥፍ ወጥቲ እንዳበልኩ እየ ክዝክር እንቲ እጃመን ረቢ ስብሓን ወተዓላ ዝዘከረን ኣብ ክቡር ቁርኣኑ ማለት እየ። እሱ ከዓኒ፣ ተባዕታይ እንታይ ይወርስ? ክንዲ ክልተ ጓል ኣንስተይቲ ትወርሶ ይወርስ ኢልና። እዚ ወዲ ተባዕታይ ከዓኒ እንተ ደኣ ጓል ኣንስተይቲ ንበይና እንድሕር ኮይና ፍርቂ ትወስድ። እወኒ። እንድሕር ደኣኒ ኣቦኣን ኣዲኣን ድማ ተልዮም፣ እወ፣ እቲ ዝሞተ ኣቦን ኣደን ገዲፉ እንተ ደኣ ከይዱ ብዘይውላድ፣ እታ ኣደ ሓደ ሲሶ ትወስድ፣ እቲ ተረፈ ከዓ ኣቦ ይወስዶ። እቲ ሰብኣይ ክመውት እንከሎ፣ እንተ ደኣ ዝሞተሉ መዓልቲ፣ ኣቦኡን ኣዲኡን ገዲፉ ውላድ ተደኣልዮም ኮይኑ፣ እታ ኣደ ሓደ ሻድሻይ ኣፍ ትወስድ፣ እቲ ተረፈ ድማኒ፣ እጃሞም ይማቐሉ ይማቐሉ ማለት እዮም። ካልኦት። እወኒ። ከምኡ እውን፣ ጓል ኣንስተይቲ ንበይና እንድሕር ኮይና ኢልና ፍርቂ ትወስድ፣ ካልኣይታ ተልያታ ድማኒ ክልተ ሲሶ፣ ክልተ ኣፍ ድማ ትወስድ። ሰብኣይ እንተ ደኣ ሰበይቱ ገዲፉ እንድሕር ሞይቱ፣ ሰበይቱ ውላድ እንተ ደኣ ኣልዎ ኮይኑ፣ ሻምናይ ኣፍ ትወስድ። ውላድ እንድሕር ዘይብሉ ኮይኑ፣ ሓደ ርብዒ ትወስድ። ካብኣ ማለት እዩ። ካብ፣ እ? ካብኣ ውላድ ተዘይብሉ? እወ፣ ካብኣ ውላድ ላ፣ ካብኣ ይኹን ካብ ዋላ ካብ ዝኾነ። ዝኾነ። እወ። ካብኣ ይኹን ዋላ ካብ ዝኾነ ካብ ይኹን። ዝኾነ፣ እወ። ውላድ እንድሕር ኣለዎ ኮይኑ፣ እወ። ካብኣ ይኹን ዋላ ካብ ዝኾነ፣ ንሳ ሓደ ሻምናይ ኣፍ ትወስድ። እወ። ውላድ ተደይብሉ ኸ? ርብዒ ትወስድ። ብኣንጻሩ ኸዓ ንሳ እንድሕር ሞይታ፣ እወ። ንሱ ኸዓ ይወስድ ፍርቂ ውላድ እንድሕር ዘይብላ። እወ። ፍርቂ ዝገደፎ ተወስድ ውላድ እንድሕር ዘይብላ። ውላድ እንድሕር ኣለዋ ኸኒ ርብዒ ይወስድ። እወ። እወ። እዚታት ሕጂ፣ ብድምድሙ፣ እጃም ረቢ ስብሓን ወተዓላ ከምዚ ገይሩ መቓቒልዎ ኣብ ክቡር ቁርኣኑ። እወ። ገለ ገለ ዝተተረፍኩ ተለየ ሸኽ ዓብዱልዓዚዝ ክምልእ እዩ እንሻ ኣላህ ተዓላ። እወ። ላኪን ንሕና እቲ ግዜ ከይሓልፈና ኢልና ኢና። እወ። ኣብዚ ኮነ ዘሎ ዘረባ፣ እቲ እዚታት ሰብ ፈልጦ እዩ። ወረቢ ስብሓን ወተዓላ ገሊፅዎ እዩ። መሓክም ድማ ኩሉ እዚታት ይፈልጥዎ እዮም። እወ። ኣብዚ ሽግር የለን። ሽግርና ኣብ ምንታይ እዩ ዘሎ? ኣብ ምዕማፅ። ደቂ ኣንስትዮ ምዕማፀን ደይምሃበን። እቲ ውርሻ ደይምምቃሉ። ሪኢኻ ኣለኻ? ገሊኡ ቤተሰብ ኣሎ፣ ውርሻ፣ ኣብ ቤተሰብ፣ ኣቦ ስድራ ቤት ይመውት፣ ብዙሕ ገንዘብ ገዲፉ ይኸይድ፣ ኣይምቀልን። ንምንታይ ይብሉ? ምእንቲ እቲ ቤተሰብ ከይፈላለ፣ ደሓን ከምኡ ኢና ንጠቀመሉ፣ ገለ መለ። ዳሕራይ ዓመታት ምስ ሓለፈ፣ ወይ ርሳዕ፣ መን እዩ ሞይቱ፣ መን ዘይሞተ፣ ብድሕሪ እቲ ቀንዲ ዝሞተ ሲ፣ ብድሕሪኡ ከዓ ክንደይ ሰብ ዝመውት ኣሎ። እዚታት ድማ ክምቀል ዝግብኦ ከይተመቐለ ተርፍ። ብድሕሪኡ ኣብ ክንደይ ሽግር ሰብ ኣብ ደቂ ደቆም እውን ይመጽእ ሓደ ሓደ ግዜ። ኣብ ደቂ ደቆም። ጠብዓን። ጠብዓን እዚታት እዩ ኣብ ሽግርን ኣብ ጸበባን ዝኣቱ። ንምሳሌ ሕጂ፣ ሰብኣይ በዓል ክልተ እንተ ደኣ ኮይኑ፣ ኢማ ነታ ቀዳመይቲ ሙዓለቃ ይገድፋ፣ እታ ካልኣይቲ ጥራይ ትወርስ። ወኢማ ድማ ነታ ካልኣይቲ፣ እታ ካልኣይቲ ትዕመፅ፣ እታ ቀዳመይቲ ንሳ ሒዛቶ ትኸውን እቲ ንብረት ገለመለ፣ ነታ ቀዳመይቲ ኣይተወርሳን። እዚታት ብዙሕ ሽግር እዩ ዘጓንፍ ናብ ቤተሰብ። ላኪን እቲ ኣመቓቕላ ናይ ክቡር ጎይታ ረቢ ስብሓን ወተዓላ መቒልዎ ኢልና፣ ሕክማ ክንፈልጥ ጽቡቕ እዩ። ተፈለጥና ጽቡቕ፣ ኣይተፈለጥናን ድማ መርሓባ ኢልና ንቕበል። ሓቲትካኒ ነርካ ብዛዕባ ናይ ሕክማ። ሕክማ ኢሎም ዑለማ፣ ወዲ ተባዕታይ ንሱ ስለ ዝሰርሕ፣ ንሱ መስኡልያ ስለ ዝስከም፣ ኣብ እስልምና ንሱ እዩ ነፋቃ ከውፅእ ዝግብኦ፣ ውጭ ዘውፅእ ንሱ እዩ ዝሰርሕ፣ ንሱ እዩ ሜዳን ዝኣቱ። ስለዚ ንዕኡ ክልተ ኢጃም ተዋሂብዎ። ጓል ኣንስተይቲ ግን ኣብ ገዛ ስለ ዝኾነት፣ እማ ንሳ ኣደ እያ፣ ወዳ ስርፈላ፣ ወይ ሰበይቲ እያ፣ ሰብኣያ ስርፈላ፣ ወይ ሓፍቲ እያ፣ ሓዋ ይስርፈላ። ኢኻ፣ ሓዋይ ያኒ ዝናብያ። ስለዚ እቲ ገንዘብ ሒዛቱስ እንታይ ክጠቕማ እዩ? በዚ ምኽንያት እዚ ሲ ኩሉ ንድሕረ ወሲዳ ዝጠቕማ ነገር የብሉ። ስለዚ ከምቲ ላኪን ኒሃእየን ድማ ክትኩለፍ ከዓ ኣይግባኣን እዩ፣ ክትውሃብ ኣለዋ። እንድሕር ጃሂልያ ተመፂና ትውሃብ ኣይነበረትን፣ ከም ኣቕሓ እያ ነይራ። ኣብ እስልምና ድማ ከም ሰብኣይ ከዓ ክሪኣ፣ እዚ ድማ ምዕርነት ኣይበሃልን። እዚ ብፍትሒ ብዓድል ሰብኣይን ሰበይትን ሓደ ኣይኮኑን። ረቢ ስብሓን ወተዓላ ይበልኩም፣ ወለይሰ ዘከሩ ከልኡንሳ። ጓል ኣንስተይቲን ጠባያን ስውነታን ገለመሊኣን ንበይና እያ። ወዲ ተባዕታይ ድማ ጠባዩን ስውነቱን ታሽሙ ከዓ ንበይኑ እዩ። መመስኡልያ ኣለዎም። ኩልኩም ራዕን ወኩልኩም መስኡሉን ዓን ራዕየቲ። ስለዚ እቲ ሕክማ ባሊጋ ናይ ክቡር ጎይታ ንሰብኣይ ክልተ ኣፍ ሂብዎ፣ ንሰበይቲ ድማ ሓደ ኣፍ ተዋሂባ ማለት እዩ። ተዋሂባ። ባረከላሁ ፊክ። ፍዕለን፣ ንኩሉ ነገር ሕክማ ኣለዎ። ኣላህ ስብሓን ወተዓላ ከመይ ገይሩ ዓዲልዎ፣ ሰብ ሙምኪን ከምኡ ገይሩ ኣይመዓደሎን ነይሩ። ወዲ ሰብ ተዝኸውን ወይ ዝኾነ መንግስቲ ተዝኸውን ክንደይ ባእሲ ምስ ተፈጠረ ነይሩ። ግን ኣላህ ስብሓን ወተዓላ በቲ ናቱ ፍልጠትን ጥበብን፣ ዓዲልዎ። ሓደ ማሻኣላህ፣ ዓጂብ ያኒ። ዝኾነ፣ ከምቲ ዝበሎ ሸይኽ ዓብዱልዓዚዝ፣ እዚ እውን ናይ ውርሻ ነገር ሓታ ንሰይድና መሓመድ ኣይተዋሃብዎን። ንሶም ኣይኮኑን መውርሾሞ ዓለይሂ ሰላቱ መቒቓቒሎሞ፣ ባዕሉ ክቡር ጎይታ፣ ባዕሉ መቓቒልዎ ኣብ ክቡር ቁርኣን ከም ዝበልኩኻ ኣብ ኣርባዕተ ኣያ ፊ ሱረት ኒሳ፣ ኣብ ሓንቲ ሓዲስ ድማኒ ሰይድና መሓመድ ዓለይሂ ሰላቱ ወሰላም ንኣባሓጎ፣ ንእነሓጎ፣ ኣልጀዳ፣ ሰይድና መሓመድ ዓለይሂ ሰላቱ ወሰላም ኣሱዱስ ሂቦማ፣ ኣሱዱስ። ካልእ ኩሉ ኣብ ክቡር ቁርኣን እዩ ዘሎ። ስብሓንላህ። ናም። ባረከላሁ ፊክ ሸኽ ብርሃን። ሸኽ ዓብዱልዓዚዝ ዓጣ ትሰምዓኒ ኣለኻ እንሻኣላህ? ናም። እወ። ሕጂ ኣብዚ እንታይ ኣሎ ሸኽ ዓብዱልዓዚዝ? ምናልባት ካብዚ ሕጂ ሸኽ ብርሃን እውን ትንክፍ ትንክፍ ኣቢልዎ ነይሩ። ከም ትፈልጦ ኣብ ሃገርና ሎሚ ማለት እዩ፣ ሰብ ብዝተፈላለየ ብስደት ብገለ ይኹን ምናልባት፣ ገሊኡ ዑዝር ክህልዎ ክእል ይኸውን፣ መፂኡ ወይ ብወራቕቲ፣ ብሰንኪ ወራቕቲ እውን ንገዛእ ርእሱ ብትኽክል ገይሩ ነቲ ውርሽኡ ክረክብ ኣይክእልን ይኸውን። ገሊኡ ከዓ፣ ንብረትና ከይጠፍእ፣ እዚ ሃብትና ከይጠፍእ ተባሂሉ እውን፣ ስቕ ኢሎም ሒዞሞ። هل هذا ظلم ዶ ክንብሎ ንኽእል? እዚ ከመይ ክኸውን ኣለዎ ኣብ እስልምና? እንታይ ክገብሩ ኣለዎም እዞም ሰባት? الحمد لله رب العالمين። እዚ፣ ያኒ ካብቲ ጌጋታት ኣሎ፣ ይስማዕ ኣሎ። ትፈደል። ካብቲ ጌጋታት ዝርከብ ብዙሕ ማለት እዩ። እዚ፣ ብዛዕባ ሰብሲ፣ ብዝተፈላለየ መጠናት እቲ ውርሻ ኣይዕድልን። ካሰተን ንጓል ኣንስተይቲ ተኾይና ትዕመፅ ኩሉ ሻዕ። እንድሕር እሳ፣ ከም መተለን ኣብ ሃገረ ሰባት ገሊኦም፣ ምድሪ እንድሕር ኣለዎም፣ ንታ ጓል ኣይህብዋን። ስለምንታይ? ሰብኣይ ጓሎም መፂኡ ከይሻርኮም ኣብቲ ምድሪ ናቶም። ኣው ድማ ከምሲ ገዛ ተለዎም፣ ገዛሲ፣ ኣብቲ ገዛ እንዳቦናሲ ሰብኣይ ጓልና ክኣቱ ገለ መለ ኢሎም ነቲ ሰብኣይ ኣይህብዎን። ሊኣኑ እንታ ጓል ኣይህብዋን። ስለምንታይ? እታ ጓል እንድሕር ወሲዳ እንተ ሞይታ እቲ ሰብኣያ ክወርሳ እዩ። ሕጂ ኣብቲ ገዛ ኣው ኣብቲ ምድሪ ነሲብ ክህልዎ ማለት እዩ። ስለዚ ብዛዕባ እዚ ብዙሕ ጌጋታት ኣሎ። እቲ ረቢ ስብሓነ ወተዓላ ክብል ከሎ፣ يوصيكم الله في أولادكم للذكر مثل حظ الأنثيين። እንታይ ማለት እዩ? ነቲ ምዉት፣ ሰዋኣን እቲ ምዉት ሰብኣይ ኮይኑ ኣው ሰበይቲ ኮይና፣ ኣውላድኩም ክብል ከሎ፣ ኣውላድኩም ንስኻትኩም ውላድኩም ያ በኒ ኣደም፣ ሰዋኣን ሰብኣይ ኮይኑ ኣው ሰበይቲ ኮይና እቲ ዝመውት። ስለምንታይ? ኣብቲ ናይ ሚራስ ኣሎ ሓደ ሩክነይን ተቅሪበን ኣሎ፣ ኣው ሰለስተ ኣርካን። ሓደ እቲ ምዉት፣ ካልኣይ እቲ ዝወርስ፣ እቲ ዝውረስ። እቲ ዝውረስ እንድሕር እቲ ምዉት መን እዩ? ሰዋእን ሰበይቲ ኮይና፣ ኣደ ኮይና፣ ኣው ሰብኣይ ኮይኑ። እቲ ዝወርስ ከ መን እዩ? ዝኾነ ሰብኣይ፣ ተባዕታይ ይኹን ኣው ጓል ኣንስተይቲ ትኹን። እቲ ዝውረስ ከ ገንዘብ፣ ንብረት ወዘተ። ፈኣላሁ ስብሓነሁ ወተዓላ ከምዚ ገይሩ መቒልዎ። ብዛዕባ ናይ ኩሉ ሻዕ ዝዛረብሉ ሰብ፣ ያኒ ከምዚ ዝበልካዮ ሕጂ ካብቲ ሒከም ንምንታይ ነቲ ሰብኣይ ዝበዝሕ ሂብዎ ካብታ ጓል ኣንስተይቲ እንድሕር ርኢና ኣብቲ ሚራስ ሰብኣይ ኣብ ኣርባዕተ ነገራት ጥራሕ እዩ ዕፅፊ እታ ጓል ኣንስተይቲ ዝወስድ። እሰን ድማኒ ኣሕዋት እንድሕር ኮይኖም፣ ኣልእኽዋ፣ ጓልን ወድን ኣለዉ፣ ኣው ኣልእኽዋ ሊኣብ፣ ኣው ኣልእኽዋ ኣልኣሽቃእ፣ ኣው ኣልእኽዋ ሊኡም። ያኒ ኣሕዋት በቦ ኣሽቃ ተኾይኖም፣ ኣው በደ ተኾይኖም፣ ኣው በቦን በደን፣ ኣው ድማኒ ቶም ውላድ ደቁ፣ ኣው ኣሰብኡትን ኣዋልድ እንድሕር ኣሎ። ኣብ ኣርባዕተ ጥራሕ። ኣብ 30 መስኣላ ያ ሓደ ወስዱ፣ ያ እታ ጓል ዝበዝሕ ትወስድ። ኣብታ ሸኽ ቡርሃን ዝዘከራ ሕጂ መተለን ለማ ቃል في قوله سبحانه وتعالى: يوصيكم الله في أولادكم للذكر مثل حظ الأنثيين، فإن كن نساء فوق اثنتين فلهما ثلثا ما ترك، وإن كانت واحدة فلها النصف ولأبويه لكل واحد منهما السدس مما ترك إن كان له ولد، فإن لم يكن له ولد وورثه أبواه. ሕጂ ንርኣይ። فإن لم يكن له ولد وورثه أبواه። ኣቦን ኣደን ሕጂ እዚኦም ሰብኣይን ሰበይትን እዮም። فلأمه الثلث። ሰበይቲ ሕጂ ብዚ ብዙሕ ወሲዳ፣ ثلث ኣደ ኮላ። ያኒ ኩሉ ሻዕ ኣይኮነን፣ ኣው እቲ ዝበዝሕ ኣይኮነን እቲ ሰብኣይ ዝለዓለ ዝወስድ። በል ኣብ ብዙሕ መሳኢል ኣሎ፣ ከምዚ ዝበልክዎ 30 መስኣላ ያ ክንድኡ ትወስድ፣ ያ ካብኡ ዝበዝሕ ትወስድ። ኣብቲ ሚራስ ኣሎ፣ الأخ المبارك ዝበሃል፣ ኣው الأخ المشؤوم። እንድሕር ጓል መፅያ ምስኡ ዝያዳ ወስድ፣ እንድሕር ጓል ዘየላ ምስኡ ውሑድ ይወስድ። كذلك في مسألة الإخوة لأم ክንደይ ይወስዱ? السدس ይወስዱ። ሲሶ፣ ያኒ ሓደ ክፋል ካብ ሽዱሽተ ሕጂ ይወስዱ። ሸኽ ዓብዱልዓዚዝ፣ ኣብ ክንደይ መስኣላ ጓል ኣንስተይቲ ልዕሊ ወዲ ተባዕታይ ትወስድ? ክንደይ መስኣላ ዝኸውን ኣሎ? ኢለካ እንዲ ሕጂ እቲ ሰብኣይ፣ እቲ ወዲ ተባዕታይ ልዕሊ ጓል ኣንስተይቲ ዝወስድ ኣብ ኣርባዕተ መስኣላ ጥራሕ እዩ። ኦኬ። ኣብ 30 መስኣላ ያ ከምኡ ክንድኡ ትወስድ፣ እወ። ሓደ ወስዱ፣ ያ ካብኡ ንላዕሊ ትወስድ። እንሻ ኣላህ ሕጂ ንበል 10 ኹን፣ ሓሙሽተ ኹን፣ 30 መስኣላ ኣለካ። ያ ማዕረ ኮይኖም ወስዱ፣ ያ ድማ ካብኡ ንላዕሊ ትወስድ። ጠይብ፣ ሕጂ ኣብታ ቀንዲ ሕቶይ ክኣቱ ዓንተወይ ዝሓተትኩኻ፣ ሰባት ኣለዉ ሎሚ ተፈضل። እንተ ደኣ ዘይወረስዎ ውርሻኦም፣ ናባይ ሃባ። ዘይወረስዎ ውርሽኦም፣ ሓንቲ መጀመርያ ሓቲተካ ነይረ ወይ ብዝተፈላለየ ነገራት ሎሚ ኣብ ካልእ ሃገር ኣሎ ወረቐቶም ከብል ኣይከኣለን፣ ነዊሕ ግዜ ወሲዶም ብስደትን ብገለን ዝኣክል። እዚ ከመይ ክኸውን ኣለዎ? እንታይ ኣሎ መስለካ፣ ኣብዚ ክንደይ ሻዕ ሓንሳእ ሕጂ ብቐዳማይ ምስ ሼኽ መሓመድ ዓብደላ ንዛረብ ነርና፣ ይሕክየለይ ነይሩ። ሓንቲ ሲ ሰብኣያ ሞይቱ ሲ፣ ኣወ፣ እሳ ሞይታስ ሰብኣይ ነይርዋ። ሕጂ እንታይ፣ ገሊኦም ቂር ይብሎም፣ እዚ ኣይፈልጣን እዩ፣ ኣው ኣይንፈልጦን ኢና፣ እዚ ኣይወለደትን ካብኡ ከመይ ገይሩ ወስድ? ብሙጀረድ ሰብኣያ ምዃን ኣው ሰበይቱ ምዃን ሓቂ ኣለዋ ኣብ ሜራስ። እስኻ ፍተዋ ኣይትፍተዋ፣ እዚ ድማ ጌጋ እዩ። ሰብ ከብል ኣለዎ። እቲ ናቶም ሚራስ ክወስዱ ኣለዉ፣ ክምቀል ኣለዎ። ገሊኦም እንታይ ይገብሩ፣ ከምዚ ትብሎ ዘለኻ ኹን ኣዳምስ እውን፣ እንታይ ይብሉኻ? እቲ ሚራሲ ኣይዕድልዎን። ምእንታን እቲ ገዛ ናይ ኣቦና ከይፈላለይ እንታይ ይበሃል፣ እንታይ ይኸውን? ሕጂ እቲ ሽግራት ኣብ ወለዶ በጽሕ። ላ ናይ ኣቦና ከምዚ ይሞቶ፣ ኣብ ገሊኦም ድማ ማእከል ይመውት። ይመውት ዶኒ ሽዑኡ እሱ ሞይቱ ስለ ዝኾኑ እቲ ሚራሱ ኣይውዝዕዎን። ሕጂ እቲ ሚራስ ናይ መን ጥራሕ ይውዝዑ? ነቶም ኣሕያእ ዘለዉ። እዚ ድማ ካብቲ ጌጋታት እዩ። ስለዚ ሲ ዝበለጸ ክኸውን ከሎ እቲ ሙት ምስ ሞተ ድሕሪኡ እቲ ሕቁቅ ኣልሚራስ ምስ ወዳእካ ኣወል ሸይ ናይ ሙኣነት ተጅሂዝ ናይ ምሕጻቡ ምክፋኑ እንድሕር መቕበሪኡ ገንዘብ ዝኽፈል ኮይኑ ይኽፈል። ሽዑ እቲ ድዩን ዘሎ ሙተዓሊቃ በቲ ሚራስ ያዕኒ ራህን ገለ፣ መሰለን፣ ተለቂሑ፣ እዛ ገዛ እዚኣ ሕጂ ትሕጃ ወሲዶማ ኣለዉ። ኣብዚ ገንዘብ እዚ ትሕጃ፣ ኣብዚ ወርቂ እዚ ትሕጃ ወሲዶሞ። ስለዚ ንዑ ክትውድእ ኣለካ። ድሕሪኡ ድማ እቲ ልቓሕ ዘለካ ክኽፈል ኣለዎ። ሽዑ ዝተረፈ ናብቶም ወረስቲ ይዕደል ማለት እዩ። ይዕደል ወስያ ማለት እዩ። ሸኽ ዓብዱልዓዚዝ ኣርሲዕኩም። ወስያ ድማ። ድሕሪኡ ወስያ፣ ነዓም፣ ወስያ ቅድሚ ኣላ፣ ሽዑኡ ቅድሚ እታ ወስያ እዚ ኩሉ ምስ ወዳእካ ሽዑ እቲ ተረፈ ናብታ ይበሃል ናብቶም ወረሳ ይዕደል ማለት እዩ። ባረከላሁ ፊክ። ሸኽ ብርሃን፣ ገሊኡ ሰብ እንታይ ይገብር? ቅድሚ ምማቱ ንእከለ ክንዲ ዝሃቦ፣ ንእከለ ክንዲ ዝሃቦ ኢሉ ባዕሉ ናይ ተወዚዕ ጉዳይ ይፍጽም ወይ ከዓ ወስያታት ይህብ ማለት እዩ። ሓደራ ንእከለ ክንዲ ዝሃቦ፣ ነቲ ቁሩብ ህቦ፣ ነቲ ውሑድ ህቦ። ሃል እዚ ብሸርዕ ቅቡል ድዩ? ሓደ እዚ። ካልኣይ ከዓ ዘይቅቡል ዝኾነ ነገራት ኣብ ናይ ሚራስ እንታይ እዩ? ዘይቅቡል፣ ያኒ ሸርዒ ዘይቅበሎ ነገራት፣ ሓደ ሓደ ነገራት ምነገርካና። ጽቡቕ። ሰይድና መሐመድ ሰለላሁ ዐለይሂ ወሰለም ይብሉ፣ ሰለላሁ ዐለይሂ ወሰለም። لا وصية لوارث، إن الله أعطى كل ذي حق حقه، فلا وصية لوارث. إن الله أعطى كل ذي حق حقه، فلا وصية لوارث. ያኒ ክቡር ጎይታ እጃሙ ዓዲሉ እዩ፣ ንኩሉ ደቂ ሰባት እጃሞም ዓዲልዎም እዩ። እጃሙ ዝተቐበለ ወስያ ኣይግብኦን እዩ። ወስያ ኣይግብኦን እዩ። ሕጂ ወስያ እንታይ ማለት እዩ? ወስያ ማለት ወዲ ሰብ ኣብ እዋን ናይ ሞት ክመጽእ እንከሎ ወይ ከዓ ከይሞተ እንከሎ ደብዳቤ ይጽሕፍ፣ ንእከለ ሃቡለይ፣ ንእከለ ከም ዝግበሩለይ ይብል። ክንዲ ዝለኒ ልቓሕ ኢሉ እውን ይጽሕፍ። ኣው እወ። ሓደ ካብኡ ማለት። ግን ንሕና ሕጂ እቲ ወስያ ናይ ሚራት ኢና ንብል ዘለና። እወ። ከምኡ እውን ክጽሕፍ ይኽእል እዩ። እቲ ወስያ ብዙሕ ነገራት እዩ። እወ። ክላበው ይኽእል ንቤተሰቡ ብተቕዋ ኣላህ ስብሓን ወተዓላ፣ ንእከለ ንእከለ ተጠንቀቑ ከም ዝግበሩ እዚታት ንግደፎ። ንሕና ንዛረብ ዘለና ብዛዕባ ናይ ሚራስ። እወ። ንእከለ ክንድዚ ሃቡለይ፣ ንእከለ ክንድዚ ኣይተሃቡለይ ክብል እንከሎ እንታይ እዩ እቲ ሸርዒ ዘፍቅደሉ? እወ። ኢሎም ሰይድና መሐመድ ሰለላሁ ዐለይሂ ወሰለም፣ الثلث والثلث كثير። ያኒ ካብ ገንዘብካ ንስኻ ወስያ ክትህብ ተደኣ ኾንካ፣ ካብ ሓደ ሲሶ ንላዕሊ ኣይትህብን ኢኻ። እዋ። ንምንታይ? ሊኣኑ ሰይድና መሐመድ እንታይ ይብሉ? لأن تترك ورثتك أغنياء خير من أن تدعهم فقراء يتكففون الناس، أو كما قال سيدنا محمد عليه السلام. ያኒ ቤተሰብካ፣ ስድራ ቤትካ ሃፋትም ንክትገድፎም ይሓይሽ፣ ይበልጽ ካብ ድኻታት ትገድፎም ከይዶም ንሰብ ክልምኑ ኢዶም ሃቡኒ ወይ ጨርቂ ንክብድቑ። ተማም። ሕጂ ሰይድና መሓመድ ዓለይሂ ሰላቱ ወሰላም ይብሉ፣ ሰለላሁ ዐለይሂ ወሰለም። ምስ ሓተቶም ሳዕድ ብን ኣቢ ወቃስ፣ ብጀካ ሓንቲ ትወርሰኒ ካልኣይ የብለይን፣ እሞ እዚ ገንዘበይ ሰደቃ ሊላህ ከውፅኦ ተፍቅዱለይ ዲኹም? ኢሎሞ ዓለይሂ ሰላቱ ወሰላም። ክንደይ ክተውፅእ ደሊኻ? ፍርቂ፣ ፍርቂ ብዙሕ እዩ። እሞ ሓደ ሲሶ፣ ሓደ ሲሶ ወብዙሕ እዩ ከማን ኢሎም ሰይድና መሓመድ ዓለይሂ ሰላቱ ወሰላም። ሓደ በል። ኢዘን ወስያ ክህብ ደለየ ካብ ሓደ ሲሶ ንታሕቲ እዩ ድህብ። ካልኣይ፣ ነቶም ወረስቲ ካብ ቤተሰብካ ክትህቦም ኣይግባኣካን እዩ በፍጹም። ያኒ መሰለን፣ ክልተ ኣንስቲ ወይ ሰለስተ እንተኔናኻ ንዘይነብ ክንዲ ዝሃቡለይ፣ ንሩማና ከይትህብዋ፣ ንፍላን ከይትህብ፣ እዚ ክትብል ኣይግባኣካን እዩ በፍጹም። ረቢ ስብሓነ ወተዓላ እተን ኣንስቲ ሂብወን ኣሎ ሓደ ሻምናይ ኣፍ ካብ ሸሞንተ ነገራት። ርኢኻ ኣላ? ክፋለን ሂብወን ኣሎ። እሱ ከዓ ሻምናይ ኣፍ እዩ። ኣብ ሻምናይ ኣፍ ንሳተን ንምቀላ። ከምኡ እውን፣ ኣነ ብጣዕሚ፣ ፉላና ጓለይ፣ ብጣዕሚ ጎራሕ ስለ ዝኾነት፣ ትምህርቲ ስለ ዘለዋ፣ ክንድዚ ሃብዋ። ክንድዚ ዝያዳ ወሲኸላ ኣለኹ። እዚ በፍጹም ኣብ ሸሪዓት ሙሓመድ ዓለይሂ ሰላም ተቐባልነት የብሉን። እዋኔ። እዚ ከንብብዎ እንከለዉ እቶም ሓለፍቲ ናይቲ ወስያ፣ ተቐባልነት የብሉን ኢሎም ነቲ ወስያ ክመልስዎ ኣለዎም። ያኒ ረድ ኣልወስያ ክተርፍ ኣለዎ። ተማም። ከምኡ እውን፣ ንእከለ ወዲ እከለ ካብ ኣሕዋቱ፣ ኣይዋ፣ እንድሕር ደይወርሱ ኮይኖም ይግብኦም እዩ። እንድሕር ወርሱ ኮይኖም ላኪን ኣይግብኦምን እዩ። ሕራይ። ንምጻእ ሕጂ እቶም ወረስቲ ተኣኪቦም፣ ኣይ ኣቦና ንሓፍትና ካብ ሃባ፣ ክንድዚ ካብ ሃባ፣ ንሕና ሽግር የብልናን፣ ትወሃብ እንድሕር ኢሎም፣ ብፍቓዶም እንተ ደኣ ኮይኑ፣ ንሳቶም እዮም ኣህለል ማል፣ በዚ ነገር እዚ እቲ ወስያ ኣብ ሓቁ ክበቅዕ ይግባእ። ብናቶም ፍቓድ። ብናቶም ፍቓድ። እቶም እዚ ንመን እዩ ነቲ ዝወርስ ወሪሱሲ ኣብ ርእሲኡ ድማኒ ወስያ ዝተዋሃቦ ካብቲ ሙት ይቕበል ማለት እዩ። ሕራይ። ሕራይ ወስያ ገሊኡ ድማ ኣሎ፣ ብኣንጻሩ ከዓ ንርኣይ። ኣቦ ይመውት፣ ወስያ ይጽሕፍ። ወስያ ይጽሕፍ። እዚ ወስያ እዚ፣ ብሸርዒ ትኽክል እዩ። ብሸርዒ፣ ቅቡል እዩ። ቅቡል እዩ። ዝኸልክሎ ነገር የለን። እቶም ውላድ፣ እቶም ወረስቲ እንታይ ይገብሩ መስለካ? ኣይንንፍዞ ኢና እዚ ወስያ ኢሎም ጠጠው ይብሉ። እዚ ከዓ ሙንከር፣ ዓብዪ ሙንከር እዩ፣ ወዓብዪ ዘንቢ እዩ። ወስያ ናይ ዝሞተ ክፍጸም ኣለዎ። እንተ ደኣ ኣብ ሸርዒ እንተ ደኣ ኮይኑ። ሓደ ግዜ ይነግረኒ ሓደ፣ ስብሓንላህ ኢሉ ንሓደ ጎረብት ከይደ ኢልካ ሓደ ካብዞም ሃፋትም ምእንትን ዒላ ንኽኹዕት ኣብ ዓድና። ዒላ ክንድዚ ወዲ ክንድዝን እዩ ዝውድእ ኢለ ኢልካ ሕራይ ኢሉ። እምበኣር ሶኒ ኣቋፂርኒ ወረቐት ፅሒፍለይ። ንሶኒ ምስ ኣቋፀረኒ ኣብታ ሶኒ ምስ ከድኩ ኣብቲ ገዛ ዓዛ ፀኒሕኒ። እሂ እከለ ሞይቱ፣ ኢና ሊላህ ወኢና ኢለይሂ ራጂዑን። እወ፣ እቲ ዝነገሮ። ዳሕራይ ኢልዎ እምበኣር ኣቦኹም ከምዚ ኢሉ ዋሲዩኒ ነይሩ። ኣይፋልካን ኢሎሞ ነቲ ወስያ ኣይተቐበልዎን። እዚ ሕጂ ሙሲባ እዩ። ኣቦ ወይ ዝሞተ እንድሕር ዋስዩ፣ እቲ ወስያ ናቱ ክፍጸም ኣለዎ። ሓደ። እቲ ወስያ ብደይ ሸርዒ ዘፍቅዶ እንተ ደኣ ኮይኑ፣ ዘየፍቅዶ ሸርዒ እንድሕር ኮይኑ፣ ክፍጸም የብሉን። ኢላ ብፍቓድ ናይ ወረስቲ። ኣይዋ። ሕጂ እዚኣ እንድያ ሕቶኻ ነይራ፣ ካልእ ሕቶ? እዎ፣ እቲ ዝፍቀድ ሕጂ እንታይ እዩ? ንኣብነት ሕጂ ዒላ ክገብር ደልዩ ሰብኣይ ኣቐዲሙ ንሓደ ነገር ወስያ ገይሩ ኣሎ። ሕጂ ንሕና ኣብቲ ናይ ውራሳ ኣቲና ንእከለ ክንዲ ዝሃብዎ፣ ንእከለ ክንዲ ዝሃብዎ ዝብል ምስቲ ሸርዒ እንድሕር ዘይከይድ ኮይኑ፣ ወይ ከዓ እሶም ዘይፈቐዱ እንተ ደኣ ኮይኖም ኣልጊስናዮ ማለት እዩ። ሕጂ እዚ ካብኡ ወፃእ ዝኾነ መስጊድ ከስርሕ ደልዩ፣ ገለ ከስርሕ ደልዩ፣ ክፍጸም ኣለዎ። ዒላ፣ እዚ ክፍጸም ኣለዎ ማለት እዩ። ከምቲ ሸኽ ዓብድልዓዚዝ ዝበሎ፣ ኣይኣቱን እቲ ገንዘብ። ናይቲ ነገራት፣ ቀንዲ ነገራት ክወፅእ ኣለዎ። ናይ ምቕባሩ ልቓሕ እንድሕር ኣለዎ ክኽፈል ኣለዎ። እዚታት ኩሉ ምስ ተዓፀወ ይረኣይ። ክንደይ ተሪፉ ኣሎ እቲ ገንዘብ? እቲ ገንዘብ ክንደይ ተሪፉ ኣሎ? ካብኡ ሓደ ሲሶ ይወፅእ፣ እቲ ወስያ ይረኣይ። እዚ ወስያ ክንብል ከለና ድማኒ፣ እንተ ደኣ እቲ ኣፍቂድዎ ዘሎ ወላዲ ኣቀል ምን ልወስያ ተኮይኑ፣ ኻላስ በቲ ዝወሰዮ ንሱ ይምቀል። ግዴታ ኣይኮነን ሓደ ሲሶ ክወፅእ። ሕጂ ንምሳሌ ሓደ ሰብ ሞይቱ 10 ሚልዮን ገዲፉ ወይ 9 ሚልዮን ገዲፉ ንበል። 9 ሚልዮን ገዲፉ ከሎ መስጊድ ከዓ ኣስርሑለይ ኢሉ። መስጊድ 200,000 እንድሕር ይኣክል ኮይኑ፣ ወስያ ኣቦና ወስዩ እዩ እሞ ኢልካ ካብቲ 9 ሚልዮን 3 ሚልዮን እዩ ሳልሳይ ኣፍ ዝመፅእ ዘሎ። 3 ሚልዮን ሰደቃ ክትቦ ኣይወጅበካን እዩ። ላኪን እተን ረቢ፣ እተን እቲ ዝሞተ ዝበለን ንዓኣተን ትፍፅም ማለት እዩ። ምናልባት ኣብዚ ሕጂ ሸኽ ብርሃን ዋድሕ ወላ ምሽ ዋድሕ? እወ፣ ዋድሕ። እዛ መስኣላ እዚኣ ደሩርያ እያ። እወ፣ ሕጂ ሓደ ሰብ መስጊድ ክሰርሕ ኢሉ ተዋስዩ ኣሎ ወይ መስጊድ ከስርሕ ይብል ኣሎ ሕጂ ቅድሚ ማቱ ማለት እዩ። ስድራ ኣለዉ ዘይሪኦም፣ ገንዘብ ኣይህቦም፣ ፀገማት ኣለዎም። ግን ንሱ እቲ ሃብቲ ናቱ ብካሊእ የጥፍኦ ኣሎ። ልክዕ እዚ ኸይር እዩ እዚ፣ ግን ንሳ ዘይሪኦም ቤተሰባት ኣለዉ ካብቲ ናቱ ግቡእ ዝኾነ ማለት እዩ። ሃል እዚ ንምንታይ ንቐድም እንድሕር ሞይቱ ሰብ እዚ ቅድሚ ምስርሑ ማለት እዩ፣ ወይ እቲ ገንዘብ ቅድሚ ናብቲ መስጊድ ምውፅኡ እንድሕር ደኣ ሞይቱ እንታይ ንገብር? ሃል ክስራሕ ኣለዎ እዚ ወስያ እዚ ከምቲ እሱ ዘበሎ? እዞም ሰባት ትብሎም ዘለኻ እንድሕር ቤተሰቡ ተረኣ ኮይኖም፣ ግዴታ ይኮይኑ ክናብዮም፣ ውጭ ከውፅኣሎም፣ ንሱ ከዓ ከየውፅኣሎም ውፂ ሞይቱ፣ እዚ ስራሕ እዚ ኣብ ጉድጓዱ ኣትሎ ረቢ ክሓስቦ እዩ የውም ኣልቅያማ። ግን እዚ ገንዘብ እዚ ገዲፍዎ ዘሎ ገንዘብ ናይ ወረስቲ እዩ። ካብኡ ንሱ ብጀካ ሓደ ኣፍ ሓደ ሲሶ ካልእ ኣይመልኽን እዩ። ስለዚ ቀደም ይህቦም ኣይነበረን። ሎሚ ንሕና ወስዩ ኣይንፍዝና ድበሃል ዘረባ ዙልሚ እዩ። ዙልሚ እዩ እዚ። ዙልሚ እዩ። እቲ ናይ ቀደም ዘንቢ ዝገበሮ ረቢ ተደልዩ ክሳምሖ እዩ፣ ረቢ ተደልዩ ከዓ ክሓስቦ እዩ። እዚ ናቱ የለን። ላኪን ሕጂ ገዲፉ ድዩ ገንዘብ ከይዱ? ክንደይ እዩ ተን ገዚቦን ግን ክንድዚ፣ ክንደይ ከዋስዩ ክንድዚ ተንደዋሰየን ኣውፅእ ኣውፅእ ኣቢልካ ተን ተረፈን ድማ ነቶም ተኣሽሙ ምቃል ህብ ህብ ተብል። እወ፣ እዚ ሎ ሓደ ሽግር ብዛዕባ ናይ ወስያ። ካልእ ወስያ ከዓ ኣነ ደጋጊመ ዝዝከራ ሸኽ ዓብዱልዓዚዝ ከዓ ክዝክራ ይፈቱ። ክቡራት ኣሕዋት እላበወኩም፣ ሓደ ሰብ እንተ ደኣ ሞይቱ፣ እቲ ውርሻ ናቱ ብዝቐልጠፈ ግዜ ክምቀል ኣለዎ። ሕራይ፣ እቲ ምምቅቃል ግዴታ ኣይኮነን ንስኻ ነቲ ገዛ ክትሸጦ፣ ነቲ ንብረት ክትሸይጥ ግዴታ ኣይኮነን። ላኪን እከለ ውላድ ክንዲ ዘለዎ፣ እከለ ጓል ክንዲ ዘለዋ፣ እከለ ሰበይቲ ክንዲ ዘለዋ ኢልካ ክትፅሓፍ ኣለዎ። يا أيها الذين آمنوا إذا تداينتم بدين إلى أجل مسمى فاكتبوه። ክትፅሓፍ ኣለዎ እዚ። እከለ ወዲ እከለ ሞይቱ ድዩ? ረቢ ርሓመሉ፣ ንጀና ረቢ በሎ። ወኩላና ከየቲ ኢና፣ መወቲ ኢና። ረቢ ስብሓን ወተዓላ ሑስነ ልኻትማ ሃበና። እዚ ገንዘብ እዚ ድማ ገንዘብ ናይ ረቢ እዩ። وآتوهم من مال الله الذي آتاكم። ሰማዕላ? ስለዚ ንዋስዮም ክቡራት ኣሕዋት፣ ኣቦ ስድራ ቤት እንተ ደኣ ሞይቱ፣ ኣብኣ ከላ ተን ገንዘብ ኣኼባ ገይሮም እቶም ዓበይቲ ስድራ ቤት፣ ክንድዚ ኣለኪ ፍላና፣ ክንድዚ ኣለኪ፣ ካብ ወረቓተን ሒዛ። ተደልየን ሽዑኡ እጃምና ሃብና ይብላ፣ ይሸየጥ፣ እጃመን ተደልዮም ድማ ይናበሩሉ፣ ሰይቲ ወዶም ድያ፣ ሰይቲ እከለ ድያ ክትሕዘሎም ደልያ፣ ገቲ ገዛ ዑና ይኹን ዑናያ ይኹን ገንዘብ እዩ። ግን ተማቒሎም ኣገልሸይ ወረቐት ሒዞም ኣለዉ ማለት እዩ። ግዜ የብልናን ዳርጋ። ሸኽ መሓመድ ዓብዱልዓዚዝ ዓጣ፣ እንሻላ ናይ መጨረሻ ክበካ ዕድል ማለት እዩ። ውርሻ ሕጂ ብትኽክል ይካየድ ዶ ኣሎ ትብል? እንታይ? ውርሻ ስኒ ብትኽክል ይካየድ ዶ ኣሎ ኣብዚ ግዜ ክንብል ዶ ንኽእል? እንታይ እቲ ተቕሲር ካብቲ ናይ ካብ ናይ ኩሉ ሻዕ እቲ እብኒ ኣደም ظሉም እዩ። إنه كان ظلوما جهولا። ያዕኒ ኩሉ ሻዕ ብትኽክል ዝኸይድ ኣይኮነን። ኣብ ዝተፈላለየ፣ ኣብ ዝኾነ ዝተፈላለየ መጠናት ዙልሚ ይርከብ እዩ። ላኪን እንታይ እዩ ዘሎ፣ ኩሉ ሻዕ ሰብ ክዋሰይ ክዘኻኸር ኣለዎ፣ ረቢ ክፈርህ፣ ኩሉ ዋሒድ ናይ ነሲቡ ክበል። ሓታ ኣነ ከምዛ ሸኽ ቡርሃን ዝበላ እውን፣ ያዕኒ ኩሉ ዋሒድ ሽሙ ፅሒፉ ክገድፎ፣ ኣብ ክንዲ ዝለኪ፣ ክንዲ ዝለኪ ክበሃል የብሎምን። እንታይ ደኣኒ ኩሉ ዋሒድ ዝሽየጥ ተኮይኑ ሽየጥ። ሽዑኡ እቲ ገንዘብ ኣሕያነን ከምዚ ብዓድና ዘሎ፣ ያዕኒ ክንድቲ ብዙሕ ገንዘብ ኣይኮነን። ሙምኪን ሓደ ይወድኦ፣ ኣነ ኻላስ ኣነ ክዕድጎ እንድሕር ኣቢሎምሉ ገንዘቡ ህቦ። ስለምንታይ ክገብር ይግደፍ? ሽዑኡ ኣብ ማእከል ወለዶ መሻክል፣ እንታይ ይበሃል፣ ባእስታት፣ ሕንፍሽፍሽ ይርከብ። ኩሉ ሻዕ ነታ ጓል ኣንስተይቲ ድማ ትዕመፅ፣ ኣይህብዋን ኣይብልዋን። ካብቲ ጌጋታት ዝርከብ እውን እንታይ ይብሉኻ መሰለን፣ እዚ እከለ ድኻ እዩ፣ እቲኦም ረቢ ሂብዎም እዩ፣ ሃፋትም እዮም፣ እንታይ ይበሃል፣ ስለዚ ሲ እቲ ሚራስ ንዑ ሃብዎ ክበሃል፣ እዚ እውን ጌጋ እዩ። እሶም እቶም ኣሕዋቱ፣ እቶም ወረስቲ እንድሕር ሕራይ ኢሎም ተናዚሎም ሂቦሞ ንዑ፣ እዚ ናቶም ጉዳይ እዩ። ወላኪን ናይ ረቢ ኣመቓቓል ከነኽብር ኣለና፣ ክምቀል ኣለዎ ከምቲ ረቢ ስብሓን ወተዓላ ዝኣዘዘ ማለት እዩ። ባረከላሁ ፊክ። ሸኽ ብርሃን፣ ናይ መጨረሻ ዕድል ክበካ። እዋነ ንምንታይ ኢለ፣ ዓለል ኣቀል ክፀሓፍ ኣለዎ ዝበልኩ ምኽኒት እንታይ እዩ? ፍዕለን ብዋቅዕ እንተ ደኣ መፂእካ፣ ኣቦ ስድራ ቤት ክመውት ከሎ ገዛውቲ ገዲፉ መውት። እቲ ገዛ ቤተሰብ ሒዞም ኣለዉ። እወ፣ ክሽየጥ እንድሕር ኮይኑ እቲ ቤተሰብ ኣብ ብዙሕ ሽግር ይኣቱ። ገዛ ንክደሊ፣ ካብኡ ንክወፅእ፣ ገዛ ይምክን ይረክብ ኣይረክብን። ዳሕራይ ድማ እቲ ደሩሪ ይኮነን ንክሽየጥ። ስለዚ ኣብዚ ደረጃ ሲ ደብፅሖም ሲ ክሳምዑ ኣለዎም ማለት እዩ። ክሳምሑ ኣለዎም። ክሳምዑ ኣለዎም ነንሕድሕዶም ሲ። ተሰማሚዖም፣ እወኒ፣ ክንዚ እጃም ኣለኩም ካብዚ ገዛ እዚ፣ እዚ ዋግኡ ሕጂ በዚ እዋን እዚ ከም ዝኸውን ኣለዎ። ካብኡ ክንዚ እጃም ኣለኪ፣ እስኺ ድማ ክንዚ ኣለኪ፣ ይፀሓፍ እዚ። ወረቐተን ድማ ይሕዛ። ሪኦም ኣሎ። ወቲ ሰብ ድማ ኣልሓምዱሊላ ብሰላምን ኣማንን እቲ ገዛ ሒዝዎ ይናበር። በዚ ፍቕርን መሓባን የምፅእ እዩ። ላኪን እንተፀንሑ ኸ ባዕላቶም? እንተፀንሑ ባዕላቶም? ኣይ፣ ሕጂ ውርሻስ ኣይንግበሮ ከም ትብሎ ዘለኻ። ጌጋ እዩ። ተፀንሑ ኸ ተሰማሚዖም ሲ ንፅናሕ፣ ወላ ምኽንያቱ ላ፣ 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 እዚ መእተዊ ጌጋ እዩ። ገዛ የብልናን ኢሎም። ተሰማሚዖም፣ ንሕና ሕጂ የድልየናን እዩ፣ እቲ ውርሻ ክንመቓቕሎ፣ ወላ ወረቐት ክንፅሕፍ የድልየናን እዩ ብዝብል ቃል ጌጋ እዩ እዚ። ወረቐት ክፀሓፉ ኣለዎም። ጌጋ እዩ። ዋላ ቡዳ ወረቐት ክፀሓፍ ኣለዎ። ሞይቱ ድዩ ሰብኣይ? እወ። ፍላን ክንዲ ዝለካ፣ ፍላን ክንዲ ዝለኪ፣ ፍላና ክንዲ ዝለኪ ክፀሓፍ ኣለዎ በቲ ረቢ ስብሓነ ወተዓላ ዝመቓቐሎ። ተፃሒፉ ኣብ ማሕከማ ተመስሪቱ ኩሉ ሰብ ነንወረቓቕቱ ይሕዝ። ክሕዝ ኣለዎ ማለት። ስለዚ ክሕዝ ኣለዎ። ነርጃዕ ኢለላህ ስብሓነ ወተዓላ። ነርጃዕ ኢለላህ ስብሓነ፣ ምንታይ እዚ ሙሲባ ከየእትወና ንርኢ እንደለና። ብዙሕ ፀገማት ኣሎ። እዚ ብሓደ ንርኢ እንደለና፣ መደብ ክንደይ ዝውዳእ መሻክል፣ ኣይኮነን። ምኽንያቱ ክንደይ ሽግራት ንርኢ እንደለና፣ ክንደይ ሰብ በኪ እንደሎን። ናይ ወረቓቕቲ ጉዳይ ኣሎ። ሕጂ ኣብ ካልእ ሃገር ዘሎ ሰብ ወረቓቕቱ ክፍፀም ኣይክእልን እዩ። 200 ስለ ዘይከፈለ ከምሳት ብዙሕ ፀገማት ኣሎ ኣብ ብሽሁድ ይግበር። ግዴታ ኣይኮን ናይ መንግስቲ ተለይ ኮይኑ ከዓ መሰኻኽር ጌርካ ድማ ኣብ ሼክ ቀሪብካ ትመቓቕሎ፣ ትፈራረም። ትፈራረም፣ ኩሉ ዋሕድ ነናቱ ይሕዝ ማለት እዩ ብሕጊ ሸርዒ። ኣብ ካልእ ዓድታት፣ ኣብ ዓዲ ኢሮባ ሲ ምስ ሞተ ሲ መዓስ ጓል ኣንስተይቲ ከም ሸርዒ ትወርስ ኮይና? ከም ሸርዒ ትወርስን እያ። ከምቲ ሕጊ ናይቲ ዓዲ እያ ትወስድ። ከምቲ ሕጊ ናይቲ ዓዲ እንድሕር ወሲዳ ዙልመን ወዕድዋነን፣ ፅባሕ ንግሆ ሕቶ ኣሎ ኣብ ቅድሚ ረቢ ስብሓን ወተዓላ፣ ሓራም ትበልዕ ኣለዋ። ላን ሕጂ ብካልእ ዓድታት፣ ኣብ ኢሮባ መሰለን፣ ጓል ኣንስተይቲ ከም ወዲ ተባዕታይ እያ። ከም ተባዕታይ እያ። ጓል ኣንስተይቲ ፍርቂ ገንዘብ ናይ ሰብኣያ ትወስድ። እዚ ሕጂ ሕጊ ናይቲ ዓድታት እምበር ሕጊ ናይ ረቢ ስብሓን ወተዓላ ኣይኮነን። ንሳ ካብ ኣዱንያ ብቅልፅማን በቲ ሕግን ተሪራ ክትወስድ እንተ ደኣ ክኢላ፣ ቀብራ ምስ ኣተወት ግን ክትወስድ ኣይትኽእልን እያ። ስለዚ ኣብዚ ተበለ ስለዚ እቲ ሩሓ ኣብ ቅድሚ ረቢ ስብሓን ወተዓላ ስለ ዘሎ፣ ከመይ ገይራ ካብዚ ነገር ክትድሕን ትኽእል? ባረከላሁ ፊክ፣ ባረከላሁ ፊክ ሸኽ ብርሃን። ተወዲኣታ ግዜ። ኣብ ሓደ ግዜ ዝውዳእ ኣይኮነን ናይ ብሓቂ ናይ ውረሻ ጉዳይ። ባረከላሁ ፊኩም ኩላትኩም። ጠይብ፣ ኣነ ዝላበው እንታይ መስለካ? ዝላበው ወዲእና ኢና። በጃኻትኩም ክንውድእ ኢና እንሻኣላህ። በጃኻትኩም እቲ ውርሻ ረቢ ስብሓን ወተዓላ ዝኣዘዞ ተማቐሉ። ኣንቱም ስድራ ቤት መሓባ ዘለኩም፣ ኣንቱም ሽግር ዘለኩም፣ ኩላትኩም እላበወኩም ውርሻ ረቢ ስብሓን ወተዓላ እዚ ዝመቐሎ ተማቐልዎ ይብለኩም። እዚኣ ወሰላሙ ዓለይኩም ወረሕመቱላህ ወበረካቱ። ብዝወሓደ ተፃሒፍኩም፣ እቲ ጉዳይ ኣብ ነንሕድድኩም ተፃሒፎም ምስክር ገይሮም ገለ ገይሮም ይገብሩ ማለት እዩ። ባረከላሁ ፊኩም፣ ሽኩረን። ከምኡውን መርሓባ ሸኽ ዓብዱልዓዚዝ፣ ሸኽ ዓብዱልዓዚዝ ኣስተውዲዕኩም ኣላህ። የቐንየልና ኣብለካ። እንሻኣላህ ኩሉ ግዜ እውን ክትመጻና፣ ከምኡ እውን ሸኽ ብርሃን استفدنا ስዒድ كثيرا شيخ عبد العزيز ኣብዚ من مسائلكم. ስቱድዮ ዘለኻ ማለት እዩ። ባረከላሁ ፊኩም ኩላትኩም። ከምኡ እውን ነዚ መደብ እዚ ትከታተልዎ ዘለኹም ብሬድዮ ሰላም ዝተፈላለየ መራኸቢ ብዙሓን ክትከታተሉ ትኽእሉ ኢኹም። ንዝመጽእ ዘሎ መደብና ክሳብ ንራኸብ ደሓን ኩኑ። ኣሰላሙ ዓለይኩም ወረሕመቱላሂ ወበረካቱ። ما زلت مثل وردة الربيع يا وحيدة. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب. من أجل عينيك الحزينتين، من أجل عينيك الجميلتين، يأتي زحفنا، يأتي زحفنا من أقدس الدروب، من أقدس الدروب. يا وردة يعشقها، يعشقها أحبتي. يا عليك يا جنة عشت بها، عشت بها طفولتي. يا وردة يعشقها، يعشقها أحبتي. يا جنة عشت بها، عشت بها طفولتي. يا جنة عشت بها، عشت بها طفولتي. يا عليك يا أنت يا ضحية الحروب يا أنت. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب. من أجل عينيك الحزينتين، من أجل عينيك الجميلتين، يأتي زحفنا، يأتي زحفنا من أقدس الدروب، من أقدس الدروب. إريتريا. راديو سلام.